سلام نام مهدر نتورك نقعد حن متأخم أبصمون زي عبعلت عسران كلتن ورح شدشتا خلتشان عسران شدشان قدام مينستر عباي بريطانيا كير ستارمر بتصغطي ناي مسارحتو ناي سلفعيو زلو سلطانو بولونتنو كمز قدفة أوجلو أندي برنهام ناي مانشستر كنتيبا زنبرا خا نكير ستارمر نمتنكا زلع على هوبنتن تقبالنتن رخيبولو نوال باش عبزي زمت زلو وحدات سامنتات سلطان ناي قدامي مينسترنت ناي عباي بريطانيا كركب تخولتات كم زلو بوزحات منشتات يقولصلو انت دا اب عباي بريطانيا عقبه استقبلوخا وي ورقت زلكا سب انت دا خونكا وي ناي عقبه حتوخا ملس تصبي زلخا سب انت خونكا وي كاني عقبه تقبيلومكا سدرابيتكا كترنف مدب زلكا سب انت دا خونكا نزي ازيو اقداسن ادلاين زخونه بزعبا انت دا اندي برنهام ناب سلطان انت متيو انتاي ناي ايميغريشن بوليسي تاعت كتاعتاتو يخيل ويكان نتزولو ناي ايميغريشن بوليسي عبايتا زوعل زولو كقوصلو دو اي كقوصلو نزبل ابزي تنتنا خنهب سلازخونها كسع موداتا مدبنا كتكاتاتولو بخبرن عدمكم سناي مكتتال بحفشا قدام مينستر كير ستارمر بتوم ناتو سلفعيو زبحالو وي كان توم ليبر بارتي زبحالو سلمتا ام تسقط فتيروملو سلطانو كورد انت دايلنا ابز حلفه غنبت ناي لوكال إلكشن وي كان نايت ممحدارات وي نايت كونسل إلكشن وي مريچاتات نيرو ابت زنبره مريچا لعلي شح زخون منبر ناي ليبر بارتي زنبره وي نايتوم سلفعيو زنبره افت كونسلات حيزوم زنبورو منبر تسعيرهم بتم ريفورم يوكي زبحالو سلفي توسيدو مالتيو سلازي إذا سعرت زي نتوم ليبر بارتي عابد صفعت سلاز نبرها اتوم كابينة منسترات ويكان اتوم ناي ليبر بارتي زبحالو نتي كخصو زخولو ويكاني اتزنبرها سعرت نايمن قدلتي انتدعي لهم حاسيبهم ناي تقدام منستر قدلتي لهم سلاز حسابو بعابي ايون اتقدام منستر نتوم ريفورم بارتي زبحالو عبزمت زلو مرچاتات كسعرهم تخولو يبلون بمبال نعو صغط غيرملو سلطانو خورد مالتيوم اذا صغط زي بمنتايم صغط فتيرملو انتدايلنا اتوم كابينه مينسترات سلطانهم بولونتونهم بمحداق بستفالالي صحفاتن بمزرابن صغط فتيرملو مالتيوم سلازي اب غنبت ات مينستر طعنا ناي عباي بريطانيا زنبره ويس سترلينج استباله سلطان بولونتونو غديفو بدحري ون عب 11 سنه كلتا لعلوت سبا سلطان ناي مكلخال سلطانهم نتي كيرستارمه زغبورو ودقت وي كان زغبورو تسعارنت نمقوام سلطانهم غديفهم مالتيوم بدحرزي حاده بعل سلطان ناي سلفعيو ابار بارلاما زنبره اندي برنام كافتم كلهم زنبورو حصيات اتزحشه سبيلهم سلاز حسبوه ناب سلطان قدامي مينسترنت كاتون تدا خوين خا بعابيو خا ابال بارلاما كخون سلازلو ابال بارلاما كخون انت خوين خا كساب زمص زلو مريچا حمله 2027 ورح شوعته مالتي 2027 كصبي سلازي كلو اتحق ناي عباي بريطانيا ناي بوليتيكال سيستم ناتهم حادثب انت دا ابال بارلاما نيرو بستفالالي مخنيات سلطانو غديفو بموت كخون خل بتعنا وي بعل بولنتنا انت دا غديفو تمليسو تسلطان ناب حزبي يوزملس زبل حق سلاز نبره اتسبت خا انت دا انا كافتا ميكرفيلد تبحال اريا سلطان انت دا غريفه ات اندي برنامج تبحال ناي مانشستر كنتيبا زنبره توداديرو كعوت تخولو سلازلو نا بارلاما خمصي ا بارلمان تمصي خا ناب قداماي مينسترنت كديب تخولتات علو بمبال بولونتونو سلطان غريفو مالتي سلازي اندي برنامج سلطان مستقدفلو نت سلطان نمتكا كابستفالاليو سلفي وددر غيرهم عندي برنامجكا ابعلت 18 ورح 6 تعوات ناي ميكرفيلد اريا سلازخونه حصي ابال بارلاما خوينو نبارلاما دحر ممصو اتي نكير ستارمر نمتكا زعابه تودادرنت زنبورو مينستر طعنا ويس سترلينج
ንኣንዲ በርንሃም ናብ ስልጣን ቀዳማይ ሚኒስትርነት ንኽመጽእ ከም ዝድግፎ ድሕሪ ምግላጹ ቀዳማይ ሚኒስተር ናይ ዓባይ ብሪጣንያ ካልእ ኣማራጺ የብሉን። ምክንያቱ ዋላ ስልጣኑ እንተዘይገዲፉ እቲ ኖ ኮንፊደንስ ቮት ዝበሃል ወይ ከዓኒ ኣባኻ እምነት የብልናን ኢሎም እቶም ናቱ ዘለዉ ኣባላት ካቢነ ሚኒስተራት ከውርድዎ ካብ ስልጣን ተኽእሎታት ስለ ዘለዎ ካብ ብምርጫ ዝወርድ ባዕሉ ስልጣኑ ክሓድግ ኣብ ዕለት 22 ወርሒ 6 2026 ተገዲዱ ማለት እዩ። እቲ ዝዓበየ ዕላማ ናይቶም ሌበር ፓርቲ ወይ ሰልፊ ዕዮ ዝበሃሉ ኣብዚ እዋን እዚ እንታይ እንተዳልና ነቶም ናይ ሪፎርም ዩኬ ዝበሃሉ ብናይጀል ፈራጅ ዝምራሕ ዘሎ ሰልፊ ንዓኣቶም ኣብ ዝመጽእ ዘሎ ምርጫ ንምስዓር ስለዝኾነ እዮም ንኣንዲ በርናም ናብ ስልጣን ኣምጽኦሞ እሱ ጥራሕ ክስዕሮም ዝኽእል ኢሎም ሓሲቦሞ ዘለዉ ሰብ እሱ ስለዝኾነ ማለት እዩ። ስለዚ ናብ ስልጣን ንኽመጽእ ዝዓበየ ተኽእሎታት ዘለዎ ክሳብ ሕጂ ኣንዲ በርናም እዩ። ክሳብ ሕጂ ግን ዝተወሰነ ነገር የለን ማለት እዩ። ኣንዲ በርናም ሓደ ካብቶም ናይ ጸጋማዊ ክንፊ ተባሂሉ ዝፍለጥ ሰብ ኮይኑ ካብቶም ናይ ሌበር ፓርቲ ሓደ ካብቶም ዝዓበዩ ፎኪስ ኣጠማምታ ወይ ከዓኒ ንስደተኛታት ዝድግፍ ዝነበረ ሰብ እዩ። ንኣብነት ኣብ 2019 ኖ ሪሶርስስ ቱ ፓብሊክ ፋንድ ዝብልዎ እዚ ማለት ዝኾነ ናይ መንግስቲ ሓገዝ ወይ ደገፍ ኣይፍቀዶን እዩ ዝብል ኣብታ ሴራ ከምዚ ኖት ፐርሚትድ ቱ ወርክ ዝብል ዝጽሕፍሎም ኣብቲ ታሴራ ከምኡ ጌርካ ንስደተኛታት ምጽሓፍ ኣደዳ ግዳም ሓደርነትን ካልእን ስለ ዘስዕብ እዚ ጽቡቕ ኣይኮነን ክብል ይነቕፎ ነይሩ ማለት እዩ። ብተወሳኺ ኣንዲ በርናም ነዚ ናይ ኢሚግሬሽን በቢእዋኑን ብቕልጡፍን ዝቃየር ዘሎ ሕጊ ብፍላይ ነቶም ኣብ ዓባይ ብሪጣንያ ዝነብሩ ዘለዉ ስደተኛታት ፍትሓዊ ስለ ዘይኮነ ምቅያራት ክግበር ከሎ ግሉጽነት ክህሉ ካብቶም ዝጽውዑ ዝነበሩ ሰባት እዩ። ኣንዲ በርናም ግን ብፍላይቲ ናይ ሜከርፊልድ ባይ ኢሌክሽን ወይ ከዓኒ ነቲ ናይ ፓርላማ ሪዛይን ዝገበረ ካብ ሜከርፊልድ ንምትካእ ጎስጓስ ኣብ ዝጅምረሉ ዝነበረ ጊዜ ንጋዜጣ ዘ ታይምስ ብኣፈኝኡ ገይሩ ኣብ ዝገለጸሉ ጊዜ እቲ ዝነበሮ ኣተሓሳስባ ኣብ ልዕሊ ስደተኛታት እዚ ክንብሎ ጸናሕና ፎኪስ ዝኾነ ኣተሓሳስባ ኣብ ልዕሊ ስደተኛታት ከም ዝቐየረ ገሊጹ ነይሩ። እዞም ሰልፊ ናይ ሪፎርም ዩኬ ዝበሃሉ ብናይጀል ፈራጅ ዝመርሑ ማለት እዮም ኣንዲ በርናም በቲ ዝነበሮ ኣረኣያ ወይ ከዓኒ ኣመላኽታ ኣብ ልዕሊ ስደተኛታት ብፍላይ ከዓ ጸጋማዊ ክንፊ ተባሂሉ ስለ ዝጽዋዕ እንታይ ኢሎም ሕንጭጭሉ ነይሮም እንተዳኢልና ኦፐን ቦርደር አንዲ እዚ ማለት ክፉት ዶባት ናይ አንዲ ኢሎም ይሕንጭጭሉን ዓብ ጸቕጢ ይፈጥሩሉን ኣብ ዝነበሩሉ ጊዜ ኣብቲ ምርጫ ናይ ሜከርፊልድ ባይ ኢሌክሽን ማለት እዩ። ኣንዲ በርናም ግን እቲ ዝነበሮ ጥበብ ብፍላይ እቲ ገዛውቲ ኸድካ ብምኽሕኳሕ ምስቶም መረፅቲ ዝነበሮ ጥበብ ኣዘራርባን ክእለትን ናብ ስልጣን ናይ ፓርላማ ንኽኣቱ ይዕዊትዎ ኣባል ፓርላማ ንምዃን ከዓ ኣብቅዕዎ ኣሎ ማለት እዩ። ኣብ ዓባይ ብሪጣንያ እቲ ብፍላይ ኣብ ኢሚግሬሽን እቲ ዝዓበየ ለውጢ ክልተ ዓበይቲ ለውጥታት ኣለዋ ማለት እዩ። ቀዳመይቲ እቲ ናይ 5 ዓመት ዕቑባ መሰል ዝህቦ ዝነበረ ዓባይ ብሪጣንያ ካብ ዕለት 2 ወርሒ 2026 ኒኞ ዝተዋህቡ ሰባት ኣብ ክንዲ ናይ 5 ዓመት ናይ 30 ወርሒ ወይ ከዓ ናይ 2 ዓመትን ፈረቓን ዕቑባ ጥራሕ ክወሃቦም እዩ። ኣብ ነፍሲ ወከፍ 2 ዓመትን ፈረቓን ከዓ እቲ ናቶም ኩነታት ናይታ ሃገር ዝመጽዋን ተራእዩ ከም ብሓድሽ ክወሃቦም ወይ ክኽልኦም ዝብል ሕጊ ዝተኣታተወ ወይ ከዓ ከም ሕጊ ዝጸደቐ ኣንዲ በርናም ነዚ ከም ዘይቀይሮ ገሊጹ ነይሩ ኣቐዲሙ ማለት እዩ። ብተወሳኺ ከዓ እቲ ኢንደፊኒት ወይ ከዓ ቋሚ መንበሪ ፍቓድ ካብ 5 ዓመት ናብ 10 ዓመት ነቶም ብዘይ ሕጊ ዝኣተዉ ኣብ ዓባይ ብሪጣንያ ከዓ ክሳብ 30 ዓመት ክወስድ ከም ፕሮፖዛል ኣቕሪቦም ኣለዉ ማለት እዮም። ስለዚ ክሳብ ሕጂ ዝተቐየረ ነገር የለን። እቲ ፕሮፖዛል ንብሎ ዘለና ከም ርኢቶ ቀሪቡሎ ግን ኣብ መዓስ ማለት እዩ ኣብ ኦቶም 2027 እዚ ማለት ኣብ ቀውዒ ኣብ ወርሒ 9 ክሳብ ወርሒ 11 2026 ዘሎ እዋናት ክቕይርዎ ተኽእሎታት ከም ዘሎ ብዙሓት ይገልጹ ኣለዉ ማለት እዮም። ነዚ እውን ኣንዲ በርናም ብወግዒ እኳ እንተዘይኮነ ከም ዝድግፎ ገሊጹ ነይሩ ማለት እዩ።
እዞም ክንጠቕሶም ፀናሕና ቀድሚ ኣንዲ በርናም ንቀዳማይ ሚኒስትርነት ምሕፃዩ እዩ ስለዚ ይቕፅሎም ዶ ኣይቅፅሎም ዶ እዚ ዝተዛረቦ ወይ ነዚ ደገፍ ዝሃቦ ኣብ ዝተፈላለዩ እዋናት ይምበር ወግዓዊ ዝኾነ ናይ ኢሚግሬሽን ፖሊሲ ክሳብ ሕጂ ኣንዲ በርናም ኣየውፅአን ዘሎ ማለት እዩ ብዓቢኡ ግን ኣንዲ በርናም ኣተሓሳስባ ናቱ ወይ ከዓኒ ኣጠማምታ ወይ ኣመላኽታ ንብሎ ናይ ስደተኛታት ወይ ከዓኒ ናይቲ ኢሚግሬሽን ናቱ እንታይ እንተዳኢልና ንቢቢሲ ኣብ ዝሃቦ ቃለ ምሕተት ንኣብነት ናይ ምምላስ ስደተኛታት ብፍላይ ነቶም ብዘይ ሕጋዊ ዝኣትዉ ስደተኛታት ውፅኢታውን ቁልጥፉን ክኸውን እንተደኣ ኮይኑ እቲ ዲቴንሽን ሰንተር ዝበሃል ወይ ከዓ እቲ እስር ቤት ጊዜያዊ መፅንሒ ናይ ስደተኛታት እስር ቤት ክንጥቀመሉን ክንገብሮ ንግባኣናዩ ክብል ገሊፁ ነይሩ ማለት እዩ ብተወሳኺ እውን ናይቶም ሪፎርም ዩኬ ዝበሃሉ ሰልፊ ብናጃል ፈራጅ ዝምራሕ ብሪቴን ኒድስ ቱ ጌት ባክ ቱ ደ ሰንስ ኦፍ ኦርደር እዚ ማለት ዓባይ ብሪጣንያ ናብ ስርዓተ ሕጊ ናይ ስደተኛታት ብፍላይ ዝምልከት ክትምለስ ኣለዋ ንዝብል ብዓቢኡ ከም ዝሰማምዓሉን ከም ዝድግፎን እውን ገሊፁ ነይሩ ማለት እዩ ብተወሳኺ ኣብ ዝቐረበ እዋን ካልእ ዝጠቐሶ ነገር ኣብ ናይ ስደተኛታት ጉዳይ እንተደኣ ኣሎ ኮይኑ ሆም ኦፊስ ወይ ከዓ ውሽጣዊ ጉዳያት ዓባይ ብሪጣንያ ስደተኛታት ናብ ዝተፈላለያ ካውንስላት ወይ ከዓ ምምሕዳራት ሃንደበትን ከየፍቀደን ሓደሽቲ ስደተኛታት ምምፅኡ ነቲ ካውንስል ዓብ ፀቕጢ ይፈጥረሉ ስለ ዘሎ ምስቲ ካውንስል ከይተማኸረ ስደተኛታት ናብ ዝተፈላለየ ቦታታት ከምፅእ የብሉን ብምባል እውን ነቒፉ ነይሩ ማለት እዩ ብተወሳኺ ኣብ ቀረባ እዋን ብዛዕባ ናይ ኢሚግሬሽን ዝምልከት ፅቡቕ ነገር ዝበሎ ነገር እንተደኣ ኣሎ ኮይኑ ከዓ ኣንዲ በርናም ኣብ ዝሓለፈ እዋን ስደተኛታት ወረቐቶም ክሳብ እቲ ውሳነ ዝወሃቦም ኮፍ ኢሎም ክፅበዩ ፍትሓዊ ስለ ዘይኮነ ናይ ስራሕ ፍቃድ ክወሃቦም ከም ዝድግፍ ገሊፁ ነይሩ ማለት እዩ ብተወሳኺ ሓደ ካብቲ ናይቶም ጉዳይ ስደተኛታት ብፍላይ ሓተት ዕቑባ ዝበሎ ነገር እንተደኣ ኣሎ ኮይኑ ንሓተት ዕቑባ ብዘይ ዝኾነ ይኹን ውሳነ ንነዊሕ ግዜ ሒዝካዮ ምፅናሕ ወይ ኣብ ሊምቦ ምግዳፍ ወይ ኣብ ጠልጠል ወይ ኣብ ህዋ ምግዳፎም ፅቡቕ ኣይኮነን ስለዚ ብቁልጡፍ መልሲ ክወሃቦም ኣለዎ ክብል እውን ገሊፁ ነይሩ ማለት እዮም ስለዚ ብሓፈሻ እዚ ኣብ ዝተፈላለየ እዋናት ኣብ ዝተፈላለየ ቃለ ምሕተት ኣብ ዝገብረሉ ዝነበረ እዋን ዝገለፆ እምበር ከምቲ ኣቐዲምና ዝበልናዮ ወግዓዊ ዝኾነ ናይ ኢሚግሬሽን ፖሊሲ ናቱ እንታይ ምዃኑ ክሳብ ሕጂ ኣየውፅአን ዘሎ ብዓቢኡ እውን ቀዳማይ ሚኒስተር ምዃኑን ዘይምዃኑን ሙሉእ ብሙሉእ ዝተረጋገፀ ነገር ኣይኮነን ግን እንተደኣ ናብ ስልጣን መፂኡ እንታይ ኣተሓሳስባ ኣለዎ እንታይ ኣተሓሳስባ ነይርዎ ዝብል ነዚ ክንጠቕሶም ዝፀናሕናዩ ማለት እዩ ብሓፈሻ ከምዚ ዝበልናዮ ኣንዲ በርናም ሓደ ካብቶም ሕፁያት ወይ ከዓ ዝለዓለ ህቡብነትን ደገፍን ንኪር ስታርመር ከም ቀዳማይ ሚኒስተር ኮይኑ ክትክኦ ህቡብነት ረኺቡ ዘሎ ሰብ እዩ ግን እቲ መስርሕ ምስግጋር ወይ ከዓ እቲ መስርሕ ከመይ ዝመስል እንተደኣ ኢልና ብሓፈሻ ዓባይ ብሪጣንያ ካብቲ ዘገርም ነገር ኣብ ዝሓለፈ 10 ዓመታት ጥራሕ 6 ቀዳማይ ሚኒስተራት ቀይራላ መበል ሻውዓይ ሕጂ ዝመፅእ ዘሎ መን ክኸውን ኣንዲ በርናም ዲ ካልእ ሰብ ክረአ እዩ ማለት ስለዚ 6 ኣብ ዝሓለፈ 10 ዓመት መበል ሻውዓይ ሕጂ ክትቀይር እያ ማለት እዩ እቲ መስርሕ ናይ ምትኻእ ንቀዳማይ ሚኒስተር ኪር ስታርመር ከመይ ዝኸይድ እንተደኣ ኢልና ብሕፅር ዝበለ ዝወዳደሩ ሕፁያት ዝቐርበሉ እዋን ካብ ዕለት 9 ወርሒ 7 2026 ክሳብ ዕለት 16 ዘሎ እዋን እዩ እንተደኣ ዝወዳደሩ ሕፁያት እንተደኣ ዘይሃልዮም which is ኣንዲ በርናም ክሳብ ሕጂ ሕፁይ ምዃኑ ዘፍለጠ ሰብ ስለ ዝኾነ ኣንዲ በርናም ናብ ቀዳማይ ሚኒስትርነት ክድይብ ካልእ ተወሳኺ ሕፁያት ብጀካ ኣንዲ በርናም ዝወዳደሩ ሰባት እንተመፅኦም ግን ኣብ መንጎቶም ናይ ሰልፊ ዕዮ ወይ ቶም ሌበር ፓርቲ ዝበሃሉ ምርጫ ክገብሩ ስለ ዝኾኑ ድሕሪቲ ናይ ዕረፍቲ ጊዜኦም ናይቶም ናይ ካቢነ ሚኒስተራት ዘለዉ ወይ ከዓ ኣባላት ባይቶ ዘለዉ ኣብ መስከረም ሓደ ገለ ከባቢ ቀዳማይ ሚኒስተር መን ምዃኑ ክፍለጥ እዩ ማለት እዩ ስለዚ ብሕፅር ዝበለ ዝወዳደር ሰብ እንተደኣ ዘየልዩ ኣንዲ በርናም ኣብ ዕለት 18 19 ከባቢ ናይ ወርሒ 7 ዘሎ ጊዜ ቀዳማይ ሚኒስተር ኮይኑ ክፍለጥ እዩ ዝወዳደር ሰብ ካልእ ተወሳኺ እንተሎ ኮይኑ ከዓ ክሳብ መስከረም ሓደ ዘሎ እዋን መን ምዃኑ ተዓዋታይ ክንገረና እዩ ማለት እዩ እቲ ዝዓበየ ሕቶ
ቀዳማይ ሚኒስተር መን ዝኸውንን ዘይከውንን ዘይኮነ እቶም ኣብ ታሪክ ናይ ዓባይ ብሪጣንያ ናይ ኢሚግሬሽን እቶም ዝኸበዱ ዝበሃሉ ሕግታት ንኣብነት ከም ዝኽንብሎ ፀንሐና እቲ ናይ ዕቁባ መሰል ካብ 5 ዓመት ናብ 2 ዓመት ፈቐረቓ ንምቕያር ናይቲ ቋሚ መንበሪ ፍቓድ ወይ ከዓ ኢንዴፊኒት ሊቭ ቱ ሪሜን ንብሎ ካብ 5 ዓመት ናብ 10 ዓመት ሜይቢ እውን ናብ 30 ዓመት ምቅያራት ዝብል ነዚ ሕግታት እዚ እቲ ቀዳማይ ሚኒስተር ዝመጽእ ይቕይሮ ዶ ኣይቅይሮን ይትሕቶ ማለት እዩ። ስለዚ ኣነ ብኣይ ወገን እንታይ ዝብል እቲ ሕጊ ኣቂሞሞ ዘለው ቶም ሌበር ፓርቲ ዝበሃሉ ወይ ከዓ ሰልፊ ዕዮ ስለ ዝኾኑ እቲ ቀዳማይ ሚኒስተር ከዓ ኣባልናቶም እንተደኣ ኮይኑ ናይ ምቅያር ተኽእሎ ዘለዎ ኣዝዩ ፀቢብ እዩ። ብዓብኢ እውን እቲ ቀንዲ ዕላማ ናይዚ ቀዳማይ ሚኒስተር ኪር ስታርመር ካብ ስልጣኑ ወሪዱ ንኣንዲ ክትኮ ዝሓሰብ ዘሎ ነቶም ሪፎርም ፓርቲ ዝበሃሉ ኣብ ዝመጽእ ዘሎ ወርሒ 7 2027 ሃገራዊ ምርጫ ኣብ ዝግበር እዋን ነቶም ሪፎርም ዩኬ ዝበሃሉ ብናጃል ፈራጅ ዝምራሕ ንዓቶም ንምስዓር ስለ ዝኾነ ኣብ ልዕሊ ህዝቢ ከዓ ዓቢ ናይ ፀረ ናይ ስደተኛታት ወይ ከዓ ኣብ ስደተኛታት ዘለዎም ተጻዋርነት እንዳጎደለ ይኸይድ ስለ ዘሎ ክሳብቲ ናይ ምርጫ እዋን ዝቕየር ነገር ዘሎ ኮይኑ ኣይስማዓንን ማለት እዩ። ግን ብዓብኡ ድሕሪ አንዲ በርና ምምፁ ወይ ካልእ ቀዳማይ ሚኒስተር እንተደኣ ተመሪፁ ሓደሽቲ ካቢነ ሚኒስተራት ስለ ዘቕውም ከመይ ዝኸውን እታ ዘላ ጸሓፊት ውሽጣዊ ጉዳያት ዓባይ ብሪጣንያ ሻዕባና ማሕሙድ ንሳድያ ትኸውን ካልእ ሰብዲ ዝኸውን እንታይ ሕግታት ብዓብኡ እውን እቲ ኦፊሻል ዝኾነ ወይ ወግዓዊ ናይ ኢሚግሬሽን ፖሊሲ ናቱ እንታይ ምዃኑ ክሳብ ዘይገለጸ እንታይ ምቅያራት ከም ዝግበር ክትፈልጦ እኳ ዘይካል እንተኾነ እቲ ናይ ምቅያር ዘለዎ ተኽእሎታት ግን ኣዝዩ ፀቢብ እዩ። ብዓብኡ ከስኹም እንታይ ምበልኩም ነርኩም ናይ ምቅያር ተኽእሎታት ዘለዎ ፀገማዊ ክንፊ ተባሂሉ ስለ ዝፍለጥ አንዲ በርናም ኣብ ስደተኛታት ዘለዎ ኣጠማምታ ፍኹስ ዝበለ ክገብሮ እዩ ዶ ትብሉ ዋላ ከም ዘለዎ ብተሪር ክቕፅሎ እዩ ትብሉ ኣብ ቦታ ኮመንት ክትጽሕፉልና ንምሕፀን ማለት እዩ። ዝኸበርኩም ተኸታተልቲ ማህደር ኔትወርክ ናይ ሎማዓንቲ ዝነበረና መደብ ነዚ ይመስል። ካልእ ጊዜ ብኻልእ ኣርስቲ ክሳብ ንረኸብ በብዘለናዮ ሰላም ወሰናይ